بسم قويتانا يسوس كريستوس بسم أبوون بسم منفس قدوسن حدا أملاخ بسم سلاسي زلعالم سلاسي فتوات تدرا هميت صنحتا سلام فتاري مسخلاتنا يخون لما عنتي حيزو لكم زمز أخو زعبا بزعبا صوم 4 كاب 5 ساعات لصوم فتها نجس انتا يبلنا لبل كنريو إنا مالتي صوم 4 انتاي تقملو أو صوم 4 انتاي ربح إنا نغنيلو لبل كنرينا همنا أملاخنا سنة فقاد مالتيو بمجمريا نريو صوم 4 مالت صوم 4 مالت 4 صوم نجيتا كريستوس يسوس 4 معلت 4 ليتي لصوم صوم مالتيو 4 صوم تباهيلي صوا مالتي كريستوس يسوس بزول صومش مالتي نمتى ما 55 معلتين صوم تيلنا قدام سنبتي خلتنيوا مالتي اب قدام سنبتي كنصوم سلالي فقد قوننانا مالتي فتح نجس يفقدي ابزن بعل السن حاغوسن بي حزن سلالي فقد مالتي مسلم حوات وغنات نايخم صوم يخوني إلهم نوع عالم كير أيواس تايل بحالني مثالنا نوع عالم كيف قالوا مالتي نايخم صوم تخكل حميلو قدام سنبت نمتا مالي صومكم أقاريكم إلهم بدفرت كناغرو يسمعوا تاي مالتي نوع عالم ترينا بزح نغرنيو ناليت شعن ساعات 10 خلت ساعات ناتل على خام يبلع مالتي جن مصحف قدسنا انت يلبل تيلنا زن خلت معلتي حزن سلالي قبايو سنب ناي أيهوداويان سنبت يبلع قداميت مالتي قدامي لنا نصوعا ناي يهود سنبتنا تبالت صوع أملاخنا إغزابير كاب فترة مفتار لعرف لا معلتي تبهيلات صوع مالتي سنبت كريستيان تبهيلات صوع قدست سنبت لنا نصوعا سنبت مالتي ناي كريستيان سنبت تنسعينا التقهدلا كريستوس التصنسلا كريستوس تولدلا كريستوس التطمقلا قدستي بعلنا تأبي كله إلت سنبت يبلانا كل علت سنبت تعبيلو يخبره إن كريستوس تلعيلو نابلنا تنسائي صوم نخبرلا سنبت كريستيانيا مالتيو إن كريستوس تلعيلو نابلنا كنحزن يبلناي كنطمي يبلناي مالتيو صوم مالت دما حزنيو مهللا قننا مالتيو نسها سلالخوان صصتيو صوم مالت نا همدستا خناس حقال صوم يخوني صوم مالت حزين خات صوميو نا نبع خات صوميو صوم لبهال مالتيو نهامو سلالي قباب سنبت اب كريستوس تنسيو نولو المعالتي እግዚአብሔር عرفሉ አምኑሎ المعالتي ابزن قدامي سنبتي سلالي قبا حزن سلالي بقبا نبع سلالي قبا نخبر بعلات سلالغونا بيتكرسيانا بنقوه كقدس تأزز مالتيو كصوة ما يفقادينا زن 15 همواتين مالتيو هو 4 يملأ مالتيو ناين مكحسيو 15 معلتي مالتيو 55 معلت خوين لله بخالي يمكن ريوت لنا 4 معلتيو بيتكرسيانا بزح ነገር እዩና بحاري ስለልኾነ እውቀታ ዛና መጀመሪያ ሶሙን ጾመ ህርቃን ትባል ማለትዩ እዚ ብዙሕ ታሪኽ ነይወዩ ናብዚ ታሪኽ እሱ አያቲ ታሪኽ እዩ ታሪኽ ትፈልጥዎ ተደሊኹም كسرح لكم يخلي بخالي جزي مالتيو زي تاريخ سوغن مس أيهوداويان لتتحز تاريخ للويو نقص هرقان لبهال هابل نبرأي نقرلو زوم سدما أيهوداويان كحموشة معلت بصحيوم سلناتو لصوملو مخانو إل نقرلو مالتيو زوردي الناس كاب قدست للوس صوم هرقان يبهال مالتيو هاب قصيلو للو كاب قدست جميرو اسكاب هو سانا للو دما صوم 4 تبايلو ينقرلو مالتيو نا كريستوس صوم تبايلو ينقر كاب هوسانا قصيلو حمامات مالتيو نا كريستوس يسوس حمامات لذكرلو زي 4 معلت نصوم دما نا كريستوس يسوس صوم كريستوس يسوس صيمو ويلنا نصومو مالتيو እና ዝ ጾም እዚ እስካብ ክንደ ኢሉ ጽወም ሃሚ ጌርካ ኢሉ ጽወም ልብል ክንሪኢና ማለት እዩ ብኻሊም ክንሪኦ ተለና ጾም እዚ ታይ ተባሂሉ ይጽዋዕ ማለት እዩ ጾመ ዓቢ ጾም ተባሂሉ ይጽዋዕ ጾም ዓቢ ተባሂሉ ምክንያት እዩ ካብ ሁሉ ክርስቶስ ኢየሱስ በዓሉ ጾሙ መርአያ ምሳሌ ኮይኑ ልጾመልና ጾም ስለለኾነ ክርስቶስ በዓሉ ልጾሞ ጾም ስለለኾነ ዓቢ ገብሮ ማለት እዩ ዓቢ ይባሃል ካብ ሁሉ ጾማትም ነዊሕ ስለለኾነ ዓቢ የብሎ بخالي يمكن ريت لنا صوم عاوت يبهال أملاخنا إيسوس كريستوس زلودق ملأخ سيطان ديابولوس نبلو أو هيوتنا للو منفس رخص منفس
ክኾን ይኽእል እዩ ማለት እዩ ዝርኩስ መንፈስ ልስዓረሉ ጾም ስለልኾነ ዝጾም እዚ ጾም ዓወት ይበሃል ማለት እዩ እና ኣብ ህይወትና ለለው ርኩሳት መናፍስትም ንስዕረሉ ጾም ስለልኾነ ዓይነ ጥላ ይኹን ቡዳ ይኹን ጠቋር ይኹን ወሰንጋላ ይኹን ኣዳል ወርቁ ይኹን ሻሃመን ብሶ ይኹን ሞጨ ዘሪጋ ይኹን ኣብ ህይወትና ለለው ዛር መንፈስ ናይ መተት መንፈስ ብተፈላለየ ክኾን ይኽእል እዩና ዞም መናፍስትን ሶም ንስዕረሉ ጾም ስለልኾነ ጾም ዓወት ይበሃል ብትክክል እንተጸይምናዮ ፍትሐ ነገስ ብልእዘዘና ተጸይምናዮ ብሓቂ ክንስዕሮም ኢና ማለት እዩ ንዓወት ጾም ክኾነልና እዩ ማለት እዩ ጾመ በረከት ይበሃል በረከት ንሓፍሰሉ እዩ ናይ ጽድቂ ጾም እዩ ገነት ንኣትየሉ ጾም እዩ እና ሃመይ ጌርና ኢና ንጾም ልብል ብመጀመርያ ክንሪኦ ተለና መጽሐፍ ቅዱስና ሃም ልእዝዞ መጽሐፍ ሓደ ክርስቲያን ቁርሱ ክኾን ይኽእል እዩ እንተኽኢሉ ቁርሱና ምስሑ ክምጽውቶ ጾም ማለት ንሱ ስለልኾነ ማለት እዩ ሓደ ክርስቲያን ጸይሙ ክበሃል ተኾይኑ ምስ ምጽዋት ልዕጅዎ ጾም እንተኾይኑ እዩ ብምጽዋት ልተዓጀበ ጾም እንተኾይኑ እዩ ቀባልነት ክህልዎ ዝኽእል ጾሙ ረብሓ ዘለዎ ክኾን ይኽእል ጾሙ ትክክለኛ ጾም ለድሕን ጾም ሓይሊ ዘለዎ ጾም ሰይጣን ለስዕር ጾም ክኾን ልኽእል ብምጽዋት ልተዓጀበ ተኾይኑ ዝጾም ተኾይኑ እዩ ማለት እዩ እና ብምጽዋት ክዕጀም እኒኦ ተኽኢልና ቁርስና ናምሳሕና ክንምጽውቶን ኢና ስለምንታይ ስለለይንበልዖ ኣህዛብ የካሕስዎ እዮም 12 ሰዓት ሙሉ መዓልቲ ስለለይበልዑ ካፍቲ ናፍቲ ክብ ኣቢሎም እግሮም ዓጺፎም ማለት እዩ ሓመደ ፍንጭ የውፅዎ ዝምግቢ ብክርስትና ግን ንኣህዛብ ተለምዶ ክልየና ንኣህዛብ ባህሪ ክልየና መጽሐፍ ቅዱስና ኣይፈቕደልናይ ቅዱስ ጳውሎስ ኣይፈቅድ ይብል ምስኦም ሕብረት ክልየኩም ይብል ማለት እዩ እና ስለለይ ፈቕደልና ታይ ክንገብር ነይና ተልና ኣብዚ ጾም እዚ ቀኒስና ክንምገብ ነይና ማለት እዩ ከነካሕስ የብልና ማለት እዩ ጾምና ውዒልና ኢልና ና ቁርስና የለ ና ምሳሓና የለ ደራሪብና ክንወልዖ የኾነቲ ቅዱስ ቤተክርስቲያንና ጾሙ ትብለና ኣላ እዚ ንበልዖ ነበርና ቁርስና ክንምጽውቶ ምእንቲ ማቴዎስ 25 ተጻሓፈ ዚና መንግስተ ሰማያት ለእቲ መስፈርቲ ክንፍጽም ምእንቲ ጾሙ ትብለና ኣላ ጸዩምናም ናጾም ጥሜት ክንክርደአና ምእንቲ ጥሜቱ ተረዲኡናም ልጦሚ ሰባት ንጦሚ ወገናትና ልወድቁ ወገናትና ንኦም ክንሓዝነሉ ምእንቲ እዩ ዝዋና ዕላማ ናጾም ዕላማ እግዚአብሔር ምስ ምግቢ ባእስ የብሉ ማለት እዩ ብምኽንያት ግን ከጽድቀና ስለልደለየ ናጾም ስርዓት ሰሪዑልና ማለት እዩ እና ዝስርዓት እዚ ብምጽዋት ክዕጀም ነይዎ ብንብዓትም ክዕጀም ነይዎ ንሳምኣቲና ክንጾሞ ነይና በቅዱስ ቁርባንም ክዕጀም ነይዎ ኣብዚ ሰንበታት ክንቆሩ ነይና ና ቁርባን ሕጊ ተማሂርና ፈሊጥናዩ ስርዓተ ቁርባን ነገረ ቁርባን ብደንቢ ተረዲእና ነዝኩር ደሙ ናብዚ ቅዱስ ስጉኡ ክንቀርብ ነይና ምስ ክርስቶስ ክንነብር ነይና ሓደ ክርስቲያን ክበሃል ተኾይኑ ብሓቂ መንግስተ ሰማያት ከኣትል ደል ተኾይኑ ድሕነት ልደል ተኾይኑ ቅዱስ ቁርባን ክቅበል ነይዎ ብለይ ቅዱስ ቁርባን ድሕነት ስለሌለ ክድሕነ ይኽእል በለኮት እሱ ክርስቶስ እሱ ክርስቶስ ክግለጽ ለኹም ትደልዩ ዶ ክርስቲያን ተተባሂሉስ ኩሉ ሰብ ይደሊ ይብል ክርስቶስ ክግለጸሉ ለይደሊ ሰብ የለይ ክርስቶስ ክሪኦ ለይደሊ ሰብ የለይ እዚ ክርስቶስ አምላኽና ዝቅዱስ ኣቦና ዝጎይታና ግን ክብሪ ምስጋና ንስም ኣጻዋውዑ ይኹን እሞ ንሱ ግን ኩሉ መዓልቲ ኣብ ቤተ ክርስቲያን ይልሕረድ ለሎ ዝበግዕ እሱ ንብልዓዮ ደንስተዮ ይደ ምርኣይዶ ይበልጽ ወይስ ንኡ ምስታይ ምብላዕ ምስኻ ምዋሃድ ምስኻ ምንባር ይበልጽ ወይስ ምርኣይ ብሓቂ ንሱ ምብላዕና ምስታይ ይበልጽ ከም ምርኣይ ካብ ንኡ ክግለጽ ለኻ ተስፋ ትገብርስ ምስኡ ለይትነብር ምሳኻ ለይተንብሮ ለይትፈቀደሉ መዓልቲ ብልዑን ይላበለ ማለት እዩ ጾምናም ብቅዱስ ቁርባን ክዕጀብ ነይዎ ማለት እዩ ትክክለኛ ጾም ክኾን ተኾይኑ ና ክርስቲያን ጾም ክኾን ተኾይኑ ማለት ብሓዘን እና ብስግደት ማለት እዩ ስግደት ትዕቢተኛ ስለልኾነ ሰይጣን ስግደት ስለለይፈቲ ብሓቂ ብስግደት ክዕጀብ ነይዎ ስጋናም ብስግደት ክትጉሶም ነይዋ ዋጋ ከተግንን ነይዋ ስጋና ክትጸግብ ተላይ እንዲ ሓጢያት ትፍጽም ሓጢያት ብስግደት ይሉ ሰዓር ሰይጣን ብስግደት ስለልሰዓር ኣብዚ ሒና ክንሰግድ ነይና ካብ ኩሉ መዓልቲ ብልበለጸ መልክዑ ኣብ ጾም 40 ኣብ ዓብይ ጾም ክንሰግድ ነይና ማለት እዩ ብልበለጸ ኣብዚ ሕቢልና
كنسجد لنا نأملكوت سجدت معنا نا كريستوس حمامات نذكرنا كلاي لايسون إيسوس كلاي لايسون كريستوس كلاي لايسون آمانيئيل كلاي لايسون مدهاني عالم كلاي لايسون أدوناي كلاي لايسون صاباوت كلاي لايسون إلشاداي نابلنا نسجدني لنا أبزينا كنسجدني لنا ناس كاو خندي ساعتي لصوم تلنا فتحنا جس بزلقمط أب عنك أصوم أم معراف عسرت حمشته مالتي أو صوم رعاي ولا أو صوم حركان زانا مجمريا صوم زورد اسكاب قدست لله اسكاب عسرت غلت ساعات يصوموا يبل في عند ساعات يلود قداسي جنس كعسرت غلت ساعات يصوموا يبل شان ساعات كبلعي خليو زي صوم زيل تفلي صوم سلالقونه كاخول صوم لبلص صوم سلالقونه صوم ترفات كوسخني ويلو يو اقميط ولولو زقننا زحج مالتي اسكاب عسرت غلت ساعات يصوموا يبلو شعنت مبلع حاتياتي بلاي عسرتم حاتياتي هوني جن صوم ترفات كوسخني وحده كريستيان او صوم زي نا ترفات صومي زي صوم زي نا صوم عوتي زي صوم زي هم فلطو علم حلافي وكل ነገር ስለልሓል كل ነገር حدش ነገር ኢና እንደሊ እና ዘለዓለማዊ ህይወት ሓልፍቲ ስለልኾና ሊሓልፍና ግን ብዙ ነገር ስለልኾነ ትሩፋት ሓደ ክርስቲያን ድማ ካብ ምብላዕ ምጻም ይልበልጾ አድልው ለነፍስክሙ ይልብልና ነፍሱ ከድልኒዎ ንነፍሱ ከነብርኒዎ ቅዱስ ጳውሎስ አምዝሎሎ እታለኹም ንክርስቶስ የንተሞትኹም ንክርስቶስ ንነፍስ የልነብር ይልብሎ ሓደ ክርስቲያን هم زي عينت نابرا كنبر ስለልግብኦ ናትሩፋት ጾም ክጾም ነይዎ ማለት እዩ እስካብ 12 ሓደ ክርስቲያን ክጸውም ነይዎ ኢላ ቅዱስ ቤተክርስቲያን ኣብ መጽሐፈ ፍትሐ ነገሥት ተቀሚጣቶንያ ማለት እዩ ካብ ቀጽል ለለ ካብ ቅድስቲ እስካብ ሆሳዕና ደማ እስካብ 11 ማለት እዩ እስካብ 11 ክጾም ነይዎ ትብል ጾሙ ትብል ማለት እዩ ጾም ሕማማት እስካብ 13 ሰዓት ይብሎ እስካብ 13 ሰዓት እስካብ ወርሕ ልወጽእ ይሉሎ እስካብ ወርሕ ትወጽእ እስካብ 1 ሰዓት እና ኣብ ጾም ሕማማት ሓው ልበሰሉ ምግብታት ክበልዕ ይውል ኢላ ያትእዝዝ ጨው ብንጀራ ብማይ ክገብርሃም ለለዎ ብሃሙ ጾም ሕማማት ክጾምሃም ለለዎ ትእዝዞ ማለት እዩ ፍትሐ ነገሥት ሃሙ ይዝዘና ማለት እዩ ሃሙም ተመራጽ ንሓደ ክርስቲያን ተኸይሉ ሃሙ ይገብር ግን እዚ ነገር እዚ ኣብ ጾም ናጾም ሕማማት ክመጸሉ እየ ማለት እዩ በኻሊ ቪድዮ ስለምለሶ ሃሚ ገርና ክንጾም ነይና ጾም ሕማማት ሃሚ ገርና ሰዋይ ንእተ ጾም ሕማማት ሃሚልና ንጾሞ ልብል በኻሊ ቪድዮ ክምለሰኩም እየ ማለት እዩ እዚ ጾም እዚ ግን ብንጽህና ኮይና ክንጾሞ ንነፍስና ጊዜ ክንህባ ኣብ ጾም እዚ ሃም ቻናልና نتحساسم مالتيو ناي سلام ጾም ناي بركة ጾም حتياتكم الدمساسول ጾም بركة سغا نفسي هفته سغا نفسي تحفسول ጾም መንግስቱን ሙራስ ተዘጋጅሉ ተበቅዕሉ ጾም ተጸድቁሉ ጾም ከገብረልኩም ናይ አምላኽና ሰናይ ፈቃድ ንክኸውን ናተመነና ይጽንሐልና ወስብሐት ለእግዚአብሔር